ህዝብ ትግራይ ሓዊስካ ብሓበሻ 4 ስትራቴጂክ ብሄራዊ ዓቕምታት ትግራይና ሎሚ ዓመት ለካቲት 23 2018 ዓመተ ምህረት መበል 130 ዓመት ዓወት ውግእ ዓድዋ ዘኽብርዎ ትግራይና ከም ዓዲ ህዝቢ ትግራይና ድማ ከም ህዝቢ ኣብ ምቕፃልን ዘይምቕፃልን ዝውስን ብጣዕሚ ዝተሓላለኸ ናይ ምትሕናቕ ሞትን ሕየትን መድረክ ኮይኖም እዮም። ንሱ እውን መንግስቲ ኢትዮጵያ ካብ ማህፀን ኣዶ ትግራይ ዝወፁ ንኸብዶም ዝሓደሩ ዘበናውያን ፊታውራርታት ከዳዓትን ጠላማትን ፊት ንፊት ተሰሊፉ ምዕራብ ትግራይ ወረዳታት ጸለምቲ ኮረም ኦፍላ ከተማ አላማጣን ገጠር አላማጣን በኃይለ መልጢ መንዚዑ ጨፍሊኦም ከም ዝገዝእ ሕንክ ከይበለ ለካቲት 16 2018 ዓመተ ምህረት ካብ እዋጅ ሓሊፉ ኣይኽእልን እምበር ንህዝቢ ትግራይ ካብ ገጽ ምድርን ምጥፋእ ቅድሚ 8 ዓመታት ዝወጠኖ ሰይጣናዊ ሕልሚ ተግባራዊ ንምግባር ዘመናዊ ጋዕገልጠም መሳርሒ ኩና ዝዓጠቐ ሽዑጡቕ ሓይሊ ኣብ ወሰናዊ ወሰን ትግራይ ኣኪቡ ውግእ ንምጅማር ወግሐ ፀብሐ ነጋረት ኩና ክጉስም ይዑልን ይሓድርን ኣሎ። እንተኾነ ክብርን ጅግነትን ቀዳሞት ወለድና ዝወረሰ ሓድሽ ወለዶ ትግራይና መንግስቲ ኢትዮጵያ ዝኣወጆ ጥፍኣት ወራ ምስ ሰምዐ ከይወዓለ ከይሓደረ ቆፍኡ ከም ዝተንከፈ ስዕለንህቢ ብቁጣዕ ተላዒሉ ብዝተፈላለየ መግለጽታት ኣብ ድሮ መበል 130 ዓመት ዓወት ዓድዋ ለካቲት 21 2018 ዓመተ ምህረት ጊዜያዊ ምሕዳር ትግራይ ኣብ ዘመሓድሮ ኩሉ ከተማታትን ገጠራትን ዝነብር ህዝቢ ትግራይ ድሙቕን ታሪኻውን ሰላማዊ ሰልፊ ብምክያድ ህዝብና ብሄራዊ ህልውንኡን ላዕላውነቱን ንጻቱን ፈጺሙ ከም ዘይደራደር ዘስምዖ ናይ ሓርነት ድምፂ ንፈተውትና ኣሕቢኑ ንጸላእትና ድማ ዝሕዝቦ ዝጭብጦ ወስኢንዎም እዩ። ኣብዚ ሓድነት ህዝብና ከም ዓረ ዘሰጣጥመ ምላሽ ምልኣተ ህዝቢ ትግራይ ብሓፈሻን ስትራቴጂክ ዓቕምታት ትግራይ ብቐንዱ ንህዝባዊ መኽተ ትግራይ ዝመርሐን ሕዝውን መሪሕ ተርኡ ንኽፃወት ታሪክ ዝዓደለ ወድብና ሕወሓት ኣሕቢኑ ተወሳኺ ሓላፍነት ዘሸከመ እዚ ዓብዪ ፍጻመ ከም ወትሩ ምልኣተ ህዝብና ወዲብና ሕጋዊ ፍትሓውን ብህዝብና ተቐባልነት ዘለዎ መኽተ ትግራይና ኣብ ምዕዋት መሪሕ ተርኡ ከም ዝፃወት በዚ ኣጋጣሚ እንትገልጽ ክብሪ ይስምዐኒ። ሃገራት ትነብር ህዝቢ ትግራይ ዝኸበርኩም ዋልታን ማእገርን ትግራይናን ህዝቢ ትግራይን ዝኾንኩም ኣባላት ሰራዊት ትግራይናን በብደረጅኡ ዘለኹም ኣዘዝቲ መዘና ኣልቦ ሰራዊት ትግራይና ዝኸበርኩም ሓለፍቲ ጊዜያዊ ምሕዳር ትግራይን መራሕቲ ነባራት ተጋደልትን ኣባላት ውድብና ሕወሓት ዝኸበርኩም መራሕቲ ሃይማኖትን ዓበይቲ ዓድን ዝኸበርኩም ስራሕቲ ቅያን ናይ ትማልን ሎምን ሃርበኛታት ወለድን ኣካል ጉድኣት ኩናትን ትግራይና ዝኸበርኩም ዕዱማት ሃጋይሽ ዝኸበርኩም ነበርቲ ከተማ ዓድዋን ከባቢኣን ዝኸበርክንን ዝኸበርኩምን ኣቐዲመ እንኳዕ መበል 130 ዓመት በዓል ዓወት ውግእ ዓድዋ ኣብፅሐኩም ኣብፅሐና ዝብል መልእክቲ ሰናይት ምኒት ብስም ውድብና ሕወሓትን ብስመይን ትገልጽ ዝለዓለ ክብሪ ይስምዐኒ። ዝኸበርክንን ዝኸበርኩምን ህዝቢ ትግራይ ሓዊስካ ብሓበሻ 4 ስትራቴጂክ ብሄራዊ ዓቕምታት ትግራይና ሎሚ ዓመት ለካቲት 23 2018 ዓመተ ምህረት መበል 130 ዓመት ዓወት ውግእ ዓድዋ ዘኽብርዎ ትግራይና ከም ዓዲ ህዝቢ ትግራይና ድማ ከም ህዝቢ ኣብ ምቕፃልን ዘይምቕፃልን ዝውስን ብጣዕሚ ዝተሓላለኸ ናይ ምትሕናቕ ሞትን ሕየትን መድረክ ኮይኖም እዮም። ንሱ እውን መንግስቲ ኢትዮጵያ ካብ ማህፀን ኣዶ ትግራይ ዝወፁ ንኸብዶም ዝሓደሩ ዘበናውያን ፊታውራርታት ከዳዓትን ጠላማትን ፊት ንፊት ተሰሊፉ ምዕራብ ትግራይ ወረዳታት ጸለምቲ ኮረም ኦፍላ ከተማ አላማጣን ገጠር አላማጣን በኃይለ መልጢ መንዚዑ ጨፍሊኦም ከም ዝገዝእ ሕንክ ከይበለ ለካቲት 16 2018 ዓመተ ምህረት ካብ እዋጅ ሓሊፉ ኣይኽእልን እምበር ንህዝቢ ትግራይ ካብ ገጽ ምድርን ምጥፋእ ቅድሚ 8 ዓመታት ዝወጠኖ ሰይጣናዊ ሕልሚ ተግባራዊ ንምግባር ዘመናዊ ጋዕገልጠም መሳርሒ ኩና ዝዓጠቐ ሽዑጡቕ ሓይሊ ኣብ ወሰናዊ ወሰን ትግራይ ኣኪቡ ውግእ ንምጅማር ወግሐ ፀብሐ ነጋረት ኩና ክጉስም ይዑልን ይሓድርን ኣሎ። እንተኾነ ክብርን ጅግነትን ቀዳሞት ወለድና ዝወረሰ ሓድሽ ወለዶ ትግራይና መንግስቲ ኢትዮጵያ ዝኣወጆ ጥፍኣት ወራ ምስ ሰምዐ ከይወዓለ ከይሓደረ ቆፍኡ ከም ዝተንከፈ ስዕለንህቢ ብቁጣዕ ተላዒሉ ብዝተፈላለየ መግለጽታት ኣብ ድሮ መበል 130 ዓመት ዓወት ዓድዋ ለካቲት 21 2018 ዓመተ ምህረት ጊዜያዊ ምሕዳር ትግራይ ኣብ ዘመሓድሮ ኩሉ ከተማታትን ገጠራትን ዝነብር ህዝቢ ትግራይ ድሙቕን ታሪኻውን ሰላማዊ ሰልፊ ብምክያድ ህዝብና ብሄራዊ ህልውንኡን ላዕላውነቱን ንጻቱን ፈጺሙ ከም ዘይደራደር
ዘስምዖ ናይ ሓርነት ድምፂ ንፈተውትና ኣሕቢኑ ንጸላእትና ድማ ዝሕዝቦ ዝጭብጥዎ ስኢንዎም እዩ ኣብዚ ሓድነት ህዝብና ከም ዓረ ዘሰጣጥመ ምላሽ ምልኣተ ህዝቢ ትግራይ ብሓፈሻ ስትራቴጂክ ዓቕምታት ትግራይ ብቐንዱ ንህዝባዊ መኽተ ትግራይ ዝመርሐን ሕዚ እውን መሪሕ ተርኡ ንክፃወት ታሪክ ዝዓደለ ወድብና ሕወሓት ኣሕቢኑ ተወሳኺ ሓላፍነት ዘሸከመ እዚ ዓብዪ ፍጻመ ከም ወትሩ ምልኣተ ህዝብና ወዲብና ሕጋዊ ፍትሓውን ብህዝብና ተቐባልነት ዘሎ መኽተ ትግራይና ኣብ ምዕዋት መሪሕ ተርኡ ከም ዝፃወት በዚ ኣጋጣሚ እንትገልጽ ክብሪ ይስምዐኒ ዝኸበርኩምን ኣብ ውግእ ዓድዋ ህዝብታት ኢትዮጵያ ተሓባቢሮም ንዘመናዊ ሰራዊት ባዕዳዊ ወራር ጣልያን ብድሑር ብረትን ዕጥቅን ገጢሞም ድሙቕ ዓወት ብምምዝጋብ ኣብ ትሕቲ ባዕዳዊ መግዛእቲ ንዝነበሩ ጸለምቲ ህዝብታት ዘለዓዕልን ተስፋ ዘስነቕን ናይ ጸለምቲ ህዝብታት ድሙቕ ዓወት ተመዝጊቦም እዮም ድሑራት ድኹማት ዝበሃሉ ህዝብታት ኣብ ፍትሓዊ ህዝባዊ ዕላማት ተሰሊፎም ብሓድነትን ጽንዓትን ክሳብ ዝገጠሙ ክግመት ዘይኽእል ዓወት ከመዝግቡ ከም ዝኽእሉ ምዃኖም ዓወት ውግእ ዓድዋ ሕያው ምስክር እዩ ኣብዚ ውግእ ኣዴታት ትግራይ ስንቂ ብምቕባል ጥራሕ እንተይኮነስ ምስ ወታደራት ወረርቲ ጣልያን ፊት ንፊት ዝገጠማሉ ብሓፈሻ ጀጋኑ ቀዳሞት ወለድና ተጋሩ ደቂ ተባዕትዮን ደቂ ኣንስትዮን ብፅሒት ኣንበሳው ዘወፈይሉ ውግእ እዩ ነይሩ ይኹን ዳ እምበር ውግእ ዓወት ዓድዋ ቅድሚኡ ን11 ዓመታት ዝኸውን ካብ ለካቲት 1877 ዓ.ም ክሳብ ለካቲት 23 1988 ዓ.ም ናይ ዝተኻየዱ ውግእ መዛዘሚ ምዃኑ ክስመረሉ ይግባእ ኣብዚ ውግእ ዓድዋ ምዕዋት መሪሖም ዘዋግኡን ዝተዋግኡን ራእሲ ኣሉላን ጥበብ ስለያ ባሻ ባዕሎምን መተካእታ ከም ዘይነበሮ ጸሓፍቲ ታሪክ ብድሙቕ ቀለም ጽሒፎምዎ እዮም ብሓፂሩ ብጅግና ኣቦና ሃፀይ ዮሃንስን ብወጻእተኛታት ጸሓፍቲ ታሪክ ከይተረፈ ኣፍሪካዊ ጀነራል ተባሂሎም ዝተሰየሙ መዘና ኣልቦ ኣቦና ብራእሲ ኣሉላ ዝተመርሐ ጥምረት ጀጋኑ ደቂ ትግራይን ኤርትራን ኣንጻር ባዕዳውያን ወረርቲ ቱርኪ ግብፅን ካልኦትን ብሓባር ገጢሞም ታሪክ ጽሒፎም እዮም ዝኸበርኩምን ታሪክ ጀግንነት ቀዳሞት ወለድና ይኹን ናይ ዝሓለፉ 51 ዓመታት ጉዕዞና ብግቡእ ተሰኒዱ ናብ ወለዳት ክመሓላለፍ ይግባእ ኣብዚ ታሪክና ንዓቅብ ክበሃል እንተሎ ብታሪክ ንምንባር ኣይኮነን እንተኾነ ታሪክ ዘይዕቅብ ህዝቢ ኮምፓሱ ጠፊእዋ ኣብ ውቅያኖስ ጥሒላ ከም ትስውር መርከብ ታሪክ ዘይዕቅብን ዘይስንድን ህዝቢ እውን ስለ ዝጠፍእ እዩ ታሪክና ንዓቅብ ንብል ዘለና ስለዚ ታሪክ ምዕቃብ መንነት ብምዕቃብ ሓባሪ ቀጻሊ ኣንፈት ምዃኑ ተረዲእና ውግእ ዓወት ዓድዋ ብቐንዱ መግለፂ ጅግነት ህዝቢ ትግራይ ብምዃኑ ንዘለኣለም ብወለዶታት ንክኽበር ኣድላይ ዘበለ ኩሉ ክንገብር ይግባእ ስለዝኾነ እውን ውግእ ዓወት ዓድዋ ወንታዊ ምስሊ ትግራይና ኣብ ዓለም ብምፍላጥ ህዝቢ ትግራይ ብጭቡጥ ናብ ዝጥቀመሉ ነገራዊ ሓይሊ ክቕየር ይግባእ ብድምር ህዝቢ ትግራይ ታሪክ ይሰርሕ ግን ታሪክ ኣይፅሕፍን ዝብል ገና መሊኡ ኣይተሰበረን ሕዚ እውን ይቕፅል እዩ ዘሎ ብኣንጻሩ ዓወት ውግእ ዓድዋ ጥራሕ እንተይኮነስ ካሊእ ድሙቕ ታሪክ ህዝቢ ትግራይ እውን ኣልዳ ዓዲ ሃገር ኮይኑን መጃሃሪ መድመቕን መጥቀምን ኮይኑ ኣሎ ስለዚ ሕሉ ክፍተታትናን ጌጋታትናን ብምእራም ብወነን ተላዓይልና ህዝብና ዝጠቅም ስራሕ ብምስራሕ ታሪክና ክዕቀብ ይግባእ ዝኸበርኩምን ካብ ቀደም ካብ ጥንቲ ዝነበረ ህዝቢ ትግራይ በብዞምን ክወርዎን ዝመፁ ዝተፈላለዩ ባዕዳውያን ወረድቲ ኣብ ውግእ ዓድዋን ቀድሚኡን ዝነበሩ ውግኣትን ብጅግነት ተዋጊኡ የሻል ኣቢሉ ስዒርዎም ጥራሕ ዘይኮነስ ሓመድ ዓድና ሒዞም ከይኸዱ እውን ህዝቢ ትግራይ ከም ዝገበረ ታሪክ ይነግረና እዩ ኣብ በብምዕራፍኩም ዝነበሩ ውልቀ መለኽትን ዓፋኒ መሓውሮምን እውን ካብ ስሮም በቂሱ ብምምሓው ብሄራዊ ምነቱን ምውሓስን ላዕላውነቱን ምርጋፅን ተኸታተልትን መረርትን ተጋድሎ ኣካይዱ ተዓዊት እዩ ስለዝኾነ እውን ህዝቢ ትግራይ ኣብ ነዊሕ ናይ ታሪክ መዋእሉ ኣዝዮም በዳህቲ መድረኻትን ስፍሪ ቁፅሪ ዘይብሎ መስገድላትን ሰጊሩ ሓያልነቱ ዘረጋገፀን ኣክሊል ሳዕራይነትን ዝደፍአን ጅግና ህዝቢ እዩ ተጠቓሊሉ እንትረኣይ ህዝቢ ትግራይ ምንካእ ማለት መስዋዕትን ካሊእ ዋጋን ዋላ ከፍል እንተኸኣለ ንባርነትን መግዛእትን ኣመይሉ ክቅበል ፍጹም ዘይሕሰብ ምዃኑ ንፈታውን ጸላእን ብተደጋጋሚ ዘረጋግፅ ህዝቢ እዩ ህዝቢ ትግራይ እዚ ሓቂ እዚ ንሕና ወረስቲ ታሪክ ቀዳሞት ወለድና በዓልና ኢድና ሓዊስና ተወሳኺ እያ ክምዝገብ ዓቕምና ዘፍቀደልና ዘወፈርናን ክነወፊ ድልዋት ዝኾንናን ነባራት ተቓለስትን ሓድሽ ወለዶ ትግራይናን ጥራሕ እንዛረቦ ሓቂ ኣይኮነን ሓድሽ ወለዶ ትግራይና ኣብ ዝሓለፉ ዓመታት መኸተ ዘመዝገቦ ተወሳኺ ሓድሽ ቅያ
ደጋጊ ምስክርነቱ ዝሃበ ዓለም ለኸ ማሕበረሰብ ህዝቢ ትግራይ ብሔራዊ መንነቶም ካብ ዘይደራደሩ 6 ብሔራዊ ህዝባት ሓደ ምዃኑ ዕላው ገይሩ ዝኸበርክንን ዝኸበርኩምን ከም ዝፍለጥ መንግስቲ ኢትዮጵያ ኣብ ዝሓለፉ ዓመታት ኣብ ልዕሊ ህዝብና ዝፈጸሞም ብሰላሕታ ይፍጸሞም ዘሎ ጀኖሳይድ ንምቕጻል ብቕልጽም ህዝብናን ሰራዊት ትግራይናን ጥቅምቲ 23/10/18 ዓ.ም ዝፈረሞ ስምዕ ፕሪቶሪያ ቀዲዱ ብምድርባይ ዝተኸለፈ ጥፍኣት ጀኖሳይድ ንምቕጻል ይሸባሸበሉ ይኹን እምበር ኣብ መወዳእታ መበል 130 ዓመት ውግእ ዓድዋ ኣብ እናኽብረሉ እዋን እውን ፖለቲካዊ ሽግር ብሰላም ብዘተ ክፍታሕ ጻዕሪ ከም ንገብር ደጊምና ንፍልጥ ብምዃኑ ከምቲ ልሙድ ኣብ ብሔራዊ ዕላማና ስዒርናን ሰሚርናን ኢድኒ ተተሓሒዝናን ላዕላውነትና ንምኽባር ኣብ ትሕቲ ወረርቲ ዘሎ ህዝብና ሓራ ንምውፃእ ተመዛበልተን ዝተሰደዱ ናብ መረበቶም ንምምላስን ኩሎም ዕፅዋታትን ውዲታትን ንምፍሻል ዝጀመርናዮ ኩሎ መዳዊ ቃልስና ተወዲብና ዝያዳ ክንሕይል ፃውዒተ ይቐርብ ዘለዓለማዊ ክብርን ሞገስን ስዋኣትና መኸተን ብሔራዊ ህላወና ብሔራዊ ሓድነትና ንሉዓላውነትና ድምቀት ንዓወት ዓድዋ ይቐኒየለይ እና ሓፂር ግዜ እቲ መንግስቲ ነቋቁሞ ኢልና ናብ መንግስቲ ምቋቋም ኣቲና ህወሓት ዶክተር ደብረጽዮን መሪፁ ፕሬዝደንት ኢሉ ፕሬዝደንት ንህወሓት ስለተዋሃበ ፌደራል መንግስት እዚ ይቅበልን ካሊእ ሓድሽ እንተዘይኮይኑ ናዕተይ መሰል እውን ስለ ዘለዎ መንግስቲ ምቋቋም ካሊእ ክትገብሩ ኣለኩም ዝብል መፅኡ ብድሕሪኡ ካልኦት ናብ ምጥቃም ትኸይድ ተሎ ሰሓቦ ክተቶ ወይ ዘይምስምዕማዕ ኣብ ማእኸል ተፈጢሩ ንእገለ ተቐቢለ ንእገለ ኣይቅበለን ዝብል ናይ ፌደራል ክስታይ ምስ መፀ ግን ከመይ ንዓይ ዘይተቐበለ ንእገለ ተቐቢሉ ብዝብል ትፅልኢ ካብ ወጋሕትኡ ካብ መጀመርያ ናይ ውድብን ኣብ መንግስትን ዝሳተፍ ሓይሊ ምምዳል ምስ ጀመረ ባዕሉ ትውድብ ሻው ጀሚሩ ምክፍፋል ጀሚርና ከመይ ጌርና ነቲ ዝመውት ዘሎ ህዝቢ ነድሕኖ ተጓይና ከመይ ጌርና ነቲ ሓድሽ ፖለቲካዊ ቃልሲ እናኣትዎ ዘለና ከመይ ጌርና ነዕውቶ ዝብል ኣጀንዳ ተረሲዑ መን ናብ ስልጣን ወፀ ንምንታይ ተገደፍኩ ዝብል ንሕንሕ ኣብ ውሽጢ ተፈጢሩ ኣብ መንጎቱ ውድብ እቲ ናብ መንግስቲ ተሾመ ኣካል ናብ ቢሮታትን ፕሬዝደንት ጀሚሩ ካሊእ ግሩፕ ኮይኑ እቲ ቤት ፅሕፈት ዝቐረየ ድማ ካሊእ ኣካል ኮይኑ ንሕንሕ ኣብ መንጎኦም ተፈጢሩ እቲ ብቐፃልነት ኣፈላላየት እናሰፍሐ ኣብ ማእኸላይ ኮሚቴ ኣብ ስራሕ ፈፃሚ እዩ ነይሩ እቲ ናይ መጀመርያ ኣፈላላይ እውን ኣብ ማእኸላይ ኮሚቴ ወሪዱ ከምኡ ምስ ኣጋጠመ ክፍፋል ክፈጥር ሓደገኛ እዩ ስለዚ ንሕና እውን ክንሕግዘኩም ንስኻትኩም እውን ኣብዚ ፀገም ፈቲሕኩም ክትወርዱ ኢኹም ክትፅዕሩ ዘለኩም ኢልና ብየዋህነት ሻዊ ኢና ናብ ዘይስራሕና ሻዊ ጀሚርና ኣቲና ሰራዊት ገለልተኛ ከይኸውን ናብ ፓርቲ ንይጥ ምእታውና ጥራሕ ከይኣኽሎ ናብ ነቐፌታን ዓሰነቐፌታን ጌርና ዝወርድን ዝቕፅልን ክነነፅር ኣለና ናብ ምቅፅፃዕ ክሳዕ ምቅፅፃዕ ክንከይድ ኣለና ዝብል ምርዳእ እዩ ነይሩ እቲ ነቐፌታን ዓሰነቐፌታን ምስ ተወድአ ናብ ምቅፅፃዕ ኣቲና ብዶክተር ደብረጽዮን ምስ ተጀሚሩ ይቐፅል ዶ ይቐፅልን ዝብል ምይት ነዊሕ ወሲዱ ኣየ ክቕፅል የብሉን ኣቦ ወንበር ኮይኑ ዝብል ተደምዲሙ ስለዚ ብኣብዝሓ ማእኸላይ ኮሚቴ ተወሲኑ ወሪዱ ካብኡ ናብ ምክትል ኣቦ ወንበር እናበለ ንክሳዕቲ ማእኸላይ ኮሚቴ ይኽወርድ ነይሩ ናብ ምክትል ኣቦ ወንበር ምስ ወረደ ድንገት ዝኾነ ነገር ተፈጢሩ መፍትሓ መንግስቲ ተጀሚሩ እቲ ካይዳ እዚ ነቲ መኸተ ዝመርሑ ዝፀርግ ንፀላእ ዝሕጉስ ካሊእ ኩነታት ዝፈጥር እዩ እዚ ውድብ ምፍራስ እውን እዩ ስለዚ ጠጠው ክብል
ካልእ መፍትሒ ክበረሉ እዩ ዘለዎ ዝብል ሓይለ ቃል ዝተመርኦ ሂቡ እሱ ምስ ጀመረ ካልኦት እውን ረብሻ ብዝበሃል ደረጃ ሓይሊ ብዝበሃል ደረጃ ኣብዚ ውድብ ክንቀብር መፃናን ትኸድዎ ዘለኹም ውድብ ምቕባር እዩ ኣቁሙ ዝብል ሓይለኛ ሬትታት ቀሪቡ እቲ ማእኸላይ ኮሚቴ ታብ ምውሳን ደው ኢሉ ብድሕሪኡ ዕለዋ ተባሂሉ እምበኣር እቲ ብውሳነ ዝኸይድ ዘሎ ገዲፍና ብሸማግለታት መፍትሒ ይወሃቦ በቲ መጀመርያ ዝበልናዮ ክንከይድ የብልናን ተባሂሉ ያው እቲ ዝረኣኹሞ ውፅኢት ተኻይዱ ፈትለት ኣብ ምክትል ናብ ፅሕፈት ቤት ቤታቸው ታብ ስራሕ ፈጻሚ ናብ ምክትል ባዕሉ ተቦምበር ኣብ ዘለዎ ክቕፅል ዓለምና ቤታቸው ድማ ናብ ማእኸላይ ኮሚቴ ክወርዱ ዝብል ፕሮፖዛል ጉጅለታት ቀይሞም ፕሮፖዛል ኣቕሪቦም ብኡ ፀዲቑ ናብ ከይድና ትግራይ ልዕሊ ሃገር እያ ሕብረት ኣፍሪካ ከም ትፈልጥዎ ኣብ መንጎ ሃገራት እዩ ዝዳኒ ንመጀመርያ ግዜ ካብ መንገዲ ውፅእ ኢሉ እዚ ጉዳይ እዚ ኣብ ናይ ኢትዮጵያ ጉዳይ ክፍታሕ ስለ ዘይኽእል ንትግራይ ከም ሃገር እዩ ኢንተርቴይን ገይርዋ ሕብረት ኣውሮፓ ይኹን መንግስቲ ኣሜሪካ ይኹን ካልኦት ኣህጉራውን ክፍለ ኣህጉራውን ትካላት እውን ተሓወሱ ብዙ ኣንጻር እዩ ንሕና ኢና ኣብ ትግራይ ዘለና ኢና ፀገም ንፈጥር ዘለና ንሳቶም ከም ሃገር ትሪት ገይሮምና ባዕልና ናብ መንጎ ናይ ተእተው ዝብል ይውህና እውን ርኢና ውልቃውነት ስለ ዘጥቅዕና ናይ ገለ መራሕቲ ዝብል ዘለዎ ከም ተጋሩ ናትና ጉዳይ ዓለማዊ ጉዳይ ናብ ዝኾነ ጉዳይ ናብ ናይ ኢትዮጵያ ቤት ፍርዲ እውን ኣይሽጉጥን ከምቲ ሕዚ ስምረት ፓርቲ ገይርዎ ዝኒሄ ኣብ ናይ ኢትዮጵያ ትካል ንዳንየሉ ጉዳይ የብልናን ውክልና የብልና ኣየናስሕናን እውን ኣብኡ ዝጥዕሞም ተለዮም ሓቂ ይኽእሉ እዮም ከምቸው ጉዳይና ኣይኮነን ስለዚ ናትና ጉዳይ ዓለም ለኻዊ ጉዳይ ዝብል ክስመረሉ ኣለዎ ሕጊ ዝበሃል የለን ሕዚ ከዓ እቲ ዓለማዊ ኩነታት ንኣና ደጋፊ እዩ ተሰክፍ የብልናን ፕሪቶርያ የለን እኮ ተጣሒሱ እኮ ከምቲ ተባሃለ እዚ ክስመረሉ ኣሎ ካው ህዝቢ ትግራይ ከም ትፈልጥዎ ካብ መጀመርያ እውን ኣይተጋገየን ህዝቢ ትግራይ ኣብ ገዝኡ እዩ ነይሩ ወራሪ ናብ ገዝኡ መፂዎ ባዕሎም ናይ ብልፅግና ሰባት እውን ከም ተዛረብዎ እቱ ናይ ሰሜን እዝ ምትንኻይ እውን ብናይ ባዕልና ሽጣና ኢና ከምኡ ክኸውን ጌርናዮ ኢሎም እዮም ዶክተር ሚልኬሳ ኩሉ እቲ ሚስጥር ኣውፅዎ እዩ ካልኦት እውን ኣውፅኦም እዮም ዘይምውራር ካብቶም ክብርታት ሓደ ትግራይ ናይ ህዝቢ ትግራይ ስለዝኾነ ሓደ ስለዝኾነ ከም እዩ ሕዚ ህዝቢ ትግራይ ትማል እውን ኣብ ትክክለኛ መንገዲ ነይሩ ንዝኾነ ህዝቢ ክወቅዕ ኣይተበገሰን ካልኦት ህዝብታት እንተስ ብመራሕቶም እንተስ ብናይ 4 ኪሎ ተንኮል ተጋግዮም ንሓዎም ህዝቢ ትግራይ ጉድኣት ኣብፅሖም እዮም ናይ ትማል ኣኽለና ኢሎም ክመፅእ ከለውስ ኣፍ ደገና ክነዓፁ ከምኡ ፖለቲካ ዝስራሕ ንሱ ድዩ ዝጠቕመናን ህዝቢ ትግራይ ስለዚ ክሕሰበሉ ዘለዎ ህዝቢ ትግራይ መሓዛ ክነውዝሐሉ ኣለና ሓው ክነውዝሐሉ ኣለና ፀበባ ኣይኮናን ክነዋልደሉ ዘለና ክንብል ከለና ዘጉልዑ ዘለዉ ንመን እዮም ኣፍራስ ኣብይ ኣሕመድ እዮም ስለዚ ውሽጣዊ ሕክምና ክንገብረሎም ኣለና ተሓጋጊዝና ኩላትና ናትና ስለ ዝኾኑ ማለት እዩ ወይ ከዓ ንሕና ምስ ዝኾነ ሓይሊ ሕሉፍ ፍቅሪ ሒዝና ስለ ዝኾነ ዘይኮነስ ኣብ ጫማ ህዝቢ ትግራይ ኮይና እቲ ጭንቀቱ ንሓስብ ስለ ዘለና እዩ ከምኡ ንገብር ዘለና ኣብ ውሽጢ ትግራይ እውን ንኣና ዝጥዕም ኣሰራርሓ ስለ ዘሎ ይኮነ